ልበይ። እዛ ክንከታተላ ዝጸናሕና ሓሬና እትብል ደርፊ ብድምፃዊት ሳባ ዓንደ ማርያም ክትድገም ዝጸንሐት ብዜማኣ ኣብ ፍሉይ ወይ ድማ ዓሚቕ ስምዒት ጸኒሕና ክንከውን ንኽእል ኢና። ብርግጽ ድማ ጸኒሕና ኢና። ብዘይክኡ ግን ዓሚቕ ዝኽርን ምስጢርን ዘለዋ ጣዕመ ዜማ ወይ ድማ ደርፊኣ ሓሬና። ንምሉእ እቲ ዛንታ ናይ ደርፊ ሓሬና ጋዜጠኛ ኣስመሮም ሃብተ ማርያም ምስ ሙዚቀኛ ወዲ ሻውል ሕፅር ዝበለ ዕላል ኣካይዱ ኣሎ። ንከታተል። ሓሬና መዓስ ዓመተ ምህረት እያ ተደሪሳ? ሓሬና ኣብ ኣጋ ናጽነት ማለት እዩ። ድሕሪ ናይ በዓል ባፅዕ ኩነታት እዩ። እቲ ዜማ ደራሲኣ ሚካኤል ሃብተኣብ ሃፀያዊ እዩ ሽሙ። ነታ ግጥሚ ዝደረሰ ከዓ ስዉእ ኢሳያስ ፀጋይ፣ ናይ ኢሳያስ ፀጋይ። እንታይ እዩ ትሕዝቶኣ? ማለት ሲ ነቲ ዝነበረ ኩነታት ናይ ሰውራ እንድዩ። መብዛሕትኡ ተጋዳላይ ሲ ፍሉይ ኣብ ህይወቱስ ብዙሕ ዓይነት እዩ መስዋእቲ ዘሎ። ገሊአን ኣብ ከብደን ነፍሰ ፁራት ከለዋስ ኣብ ኩናት ኣትዋ ዝተሰውኣ ተጋደልቲ ብዙሓት ኣለዋ። ገለገለ ከዓ ነፍሰ ፆር ኮላ ሰበይቱ ኣብ ቅድመ ግንባር ኣትዩ ብጅግንነት ተሰውአ። ሕጂ ነዚኣ ኢሳያስ ፀጋይ ዝተረኻሲ ንሓሬና ኣቦኣ ኣብ ኩናት ኣትዩ ተሰዊኡ፣ እታ ኣዲኣ ከዓ ነፍሰ ፆር ኮላ ስለ ዝተሰውአ ኣብ ማህፀነይ ንዓኺ ተኺሉ ሽዑ ብጅግንነት ሓሊፉ እዩ። ትትርኸላ እያ ንጓላስ ትትርኸላ፣ ነቲ ናይ ኣቦኣ ጅግንነት እያ ትትርኸላ። እሳ ኣብ ማህፀና ኮላ ኣቦኣ ተሰዊኡ ሓሊፉ፣ ድሕሪኡ ኣብ ማህፀነይ ንዓኺ ተኺሉስ ከም ተሰውአ ኢላ እያ ትነግራ ትትርኸላ። እቲ ሬስአን ዝረኣኽዎ ኣዲኣ ማለት እዩ። ሰለስቲአን ግን ኣወዳት ብዙሓት እዮም ነይሮም። ሕጂ ካብተን ኣዋልድ እዛ ሬሳ ናይ ጓል ክትከውን ስለ ትኽእል ሲ ብዛዕባ እዚ ኣሃዱ እዚ እቲ ዝበዝሐ መስዋእቱ ኣበየናይ ቦታ እዩ? ኣበይ እዮም ወዲቖም? ብዙሓት እዮም ኣብዚ ወዲቖም፣ ዳርጋ 18 ተጋደልቲ እዚኣ ወዲቖም። እቲ ኩነታት ኣዝዩ ከቢድ እዩ። ከም ሓቂ ከቢድ፣ ከቢድ። ንወዲ ዕቋር ክገልፆ ከለኹ ሲ ወዲ ዕቋር ሲ ዘይተሰበረት ዓፅሚ፣ ዘይተሰበረት ኢድ፣ ዘይተሰበረት እግሪ ኣይነበረን። ከም ሓቂ ረዚን መስዋእቲ እዩ ተኸፊሉ። እዚ ገለና ኣነ ንሳ ንዕቋንሲ ጠጠው ኢለን ኣብ ከውሒ ኮይነን ትኩሳ ኣለዋ። ኪዳነ ዝበሃል ጋዜጠኛ መፂኡ። ዋ፣ ሓሶት ትመስል እዩ፣ በጃኹም ዜና ውርዱለይ ኢሉና። እሞ ከምኡ ዝትኩስ ተጋዳላይ ኢለ ይኣርካ ከይደ ሓሊፉ። ከይዳ ጥራሕ እዩ ዝብል። ምፅእ ኢሉ ከምዚኣ ገይሩ እዚኣ ታስዕም ኣቢልዋ ሕልፍ ኢሉ ከይዱ። ኣላ ኢለዮ። ግን ዓይና ገልቢጣ ስውእቲ እያ ትመስል። ሓርበኛ ከዓ የርኢ እምበር ኣይርእን እዩ። ሓሊፉ። ገነት ሃለዋታ ዓይና ገልቢጣ ተሰዊኣ ዝነበረት ሲ ተባራቢራስ ንመስዋእቲ ወዲ ፖሊስ ሪኣ። መስዋእቲ ንኸፍል ንዕወት፣ መስዋእቲ ንኸፍል ንዕወት። ብሓቂ ግን ብልቢ ዝፈትዋ ሰብ እያ ነይራ። ኣረኖ ተዘንብለኒ መዓልልተይ ፍልይቲ ሰብ ነይራ። ዋላ ንሳ ከማን ንዓይ ከምኡ። ለኪ ንሕበን እምበር ኣይንበክን ኢና ንሕና። ናብ ሰፈር ጀጋኑ ምብጻሕ ዕግበት ሕልና እዩ ዝፈጥር። ዝኽርታት ንምሕዳስ ጥራይ ዘይኮነ፣ ነቲ ሓርነት ክውን ዝገበረ ምዕራፍ ጉዕዞን ኣካይድኡን ብምስትንታን፣ እንታይን ከመይን ዝበለ ዋጋታት ተኸፊሉ ንዝብል ሕቶ ንምምላስ ስለ ዝሕግዝ፣ ንኹሉ መደያዊ መስዋእትን ዓይነቱን ንምህሳስ እውን ይድርኽ። ብሕልፊ እቲ ኣብ ድሩ ናጽነት ካብ ርእሰ ከተማ ኣስመራ ንደቡብ 40 ኪሎ ሜትር ርሒቑ ዝርከብ ቦታ ዘጓነፈ መስዋእቲ ናይ ገዛእ ርእሱ ፍሉይ ጦብላሕታ ክገድፍ ዘይክእል ኣይኮነን። ተጋዳሊት ኣዜብ በላይ ድሕሪ ርብዒ ዘመን ናብቲ ፍሉይን ኣገራምን ዝተፈጸመሉን ዝተዓዘበትሉን ቦታ መስዋእትን ኣዕጽምቲ ሓቂ ዝተቐብረሉን ሰፈር ምስ ብጾታ በጺሓን ኣብቲ ቦታ ብርቂ ዛንታ ጀጋኑ ተሪኻን። ኣብቲ እዋን መራሕ ሓይሊ ዝነበረ ካብ ኣሃዱኡ ብመውጋእቲ ምስ ተፈልየ፣ ድሕሪኡ ክብድ ዝበለ መስዋእቲ ኣሃዱኡ ምስ ኣጋጠመ፣ ነቲ ኣበይን ብኸመይን ዝብል ሕቶታቱ መልሲ ዝረኸበ ወዲ ነጋሽ ነቲ ጉዕዞን ፍልዩነቱን ይምሰጠሉ። ነዚ ቦታ እዚ ንኽበጽሖ፣ ነቲ ዝወደቑሉን ዝተቐብሩሉን ቦታ ንኽርኢ ከም ሓቂ ብዙሕ ሃንቀውታ እዩ ነይሩኒ። በቲልና በቲልና ከኣ በጺሕናዮ። እዚ ቦታ እዚ ግንባር ደቀምሓረ እዩ። እዚ ግንባር ኣብ 1991 እዩ ተመስሪቱ። ክንዮ ሓደ ካብ ዛዛሚ መስመር ሓርነት ምዃኑ፣ ከም ኩሉ ምድረ ኤርትራ፣ እዚ ግንባር እውን ቦታ ታሪኽ ዘስምዮ ብዙሕ ምስጢራት ከዚኑ ይርከብ። ርግጽ እዩ፣ ነፍሲ ወከፍ ከባቢታት ኤርትራ ንስለ ናጽነት ህዝቢ ዝነጠበ ደምን ዝተቐብረ ዓጽምን ክብ ዝበለ ትርጉም እዩ ዝሕዝ። ኤርትራዊ ሕብረተሰብ ንሰማእታቱ ዝህቦ ክብሪ ዝያዳ ዕምቆት ይውንን። እቲ ዝተኸፍለ ዋጋ ግዜ ብዝኸበደ ኣይሃስስን። እዚ ንኹሉ ኣካል ሕብረተሰብ ኤርትራ ዝጸልው እኳ እንተኾነ፣ ካብኡ ናብኡ ድማ እቶም ምስኦም ዝነበሩን ኣብ ጎኖም ዝተሰለፉን ዝያዳ ክትንክፎም ባህርያዊ ይኸውን። ተጋዳሊት ኣዜብ ነቃውማ ናይቲ እዋን ኣሃዱኦምን ከም ሓፈሻዊ መእተዊ ብኸምዚ ትዝክር። ንሕና ካብቲ ብሬን ክሳይ እንዳምጻና ናይ ሽሬት ጠያይት ሰናዱቕ ኣብታ ከውሒ እቲኣ ነይረናና፣ ናብዚኣ እንዳተመላለስና፣ ኣብዚኣ እንዳተታኾስና፣ ናብዚኣ እንዳተመላለስና፣ ካብዚኣ ምስ ኣልቀቕናዮ ነምሓራ፣ ነዚ ተረተሪ እዚ ካብዚ ሒዝካ ክሳብታ ትሪኣ ዘለኻ ከውሒ ክሳብ ኣብኣ ንሕና ነይርና። ሕጂ ካልኦት ኣሃዱታት ኣብዚ ቤተክርስትያን ዋግኣ ነይረን፣ እንዳ ክንደይ ምዃነን ኣይፈልጥን እየ፣ ግን እቲ ንዓና ሕጂ ብጎኒ ጥይት ሃርምና፣ ቁሩብ ንሕና ቅድም ኢልና ስለ ዝነበርና፣ እዚ ናይ ድሕሪት ጥያት ይኸፍኣና ነይሩ ንዓና። ሕጂ ነዚኢታት ብፍላይ ነዚ ሃርሞ ነይሩ፣ ኣብዚ ጠጠው ቁሩብ ምባል ስኢንና ነይርና። ሕጂ ብዝተኻእለ መጠን ግን ነዚ እማን እዚስ ከም ክልተ መዋግኢ ይጥቀምሉ ነይሮም ሽዑኡ ቦጦሎና ማለት እዩ። እቶም ባና ሓርነት ኣማዕድዮም ዝረኣዩን ኣብ ድሮ ናጽነት ዝሓለፉ ሰማእታት ምስ ናይ ገዛእ ርእሶም ፍሉይነት ክርእይዎ ይግደዱ። ካብቲ ብዙሕ ፍልይ ዝበለ ግን ከኣ ብርቅን ፍጻሜ ዝያዳ ትኹረት ይሕዝ። ኣብዚ ሓውሲ ሰነዳዊ መደብ እዚ ንውሱን ክፋል መስዋእቲ ካብ ክፍለ ሰራዊት 85 ኣብ ድሮ ናጽነት፣ ምስክርነትን ዝኽርታትን ተጋዳሊት ኣዜብ በላይ እዩ ዝድህስስ። ላይ ጸፊዕናዮ ሰጊሩ ኔው፣ በቃ ታንክታት ትሪኦ ዘለኻ ኔው ስግር ጽርግያ በጺሑ፣ ንሕና በዚ ክንብገስ እንዳተዳለና ከለና ሃንደበት ሞርታር ኣብዚኣ ብጻዕቂ ይዓልባ ማለት እዩ። ልክዕ እዛ ተረተር በቃ ኣብታ ዘለናያ ዝኣሃዱ ብምሉኡ ዝነበረ ሰብ ውግእን ስዉእን ይኸውን ማለት እዩ። እቲ ጉዕዞ ናይ ገዛእ ርእሱ ኣሰር ዝሓዘ እዩ። ምብጻሕ ኣብ ቦታ መስዋእትን መቓብር ብጾትን ግን ከኣ ንፍሉይ ፍጻሜታት የካትት። ክፍለ ሰራዊት 85 ድሕሪ እቲ ኣብ ግንባር ጊንዳዕ ዘካየደቶ ሰፊሕን ተደራራብን መስርሕ ምርብራብ፣ ኣብ ዓቕምን ጉልበትን ምድኻማት ከጋጥማ ንቡር ነበረ። ከም ተካኢት ኣሃዱ ብምዃን፣ ምስተን ኣብቲ ግንባር ደቀምሓረ ኣቐዲመን ነዊሕ ዝጸንሓ ኣሃዱታት እያ ተደሪባ። ዛዛሚ ኲናት ክካየድ እንድሕሪ ኮይኑ ከኣኒ፣ ብዙሓት ብሉጻት ውፉያት ክንከፍል ምዃንና ትጽበዮ እኳ እንተኾነ፣ ከም ሓቂ ረዚን መስዋእቲ እዩ ተኸፊሉ። ዛዛሚ ኲናት ግንባር ደቀምሓረ 19 ግንቦት 1991 እዩ ጀሚሩ። እተን ኣብ ፈለማ ነቕሎ ክኣትዋ ዝተመደባ ኣሃዱታት ኣብ ቦትአን ቀልጢፈን በጺሐን ኣብ ቀዋሚ ቦታ ብምዃን ምክትታለን ኣጽንዓ። 20 ግንቦት 1991 ቀዳማይ መድረኽ ተሰግረ። መጥቃዕቲ ደቀምሓረ ኣብ ጽንኩር ኩነት ስለ ዝተጀመረ፣ ኣሃዱታት ህዝባዊ ግንባር እናተተኻኽኣ ናብቲ ውግእ ኣተዋ። ውግእ ብዘይ ዕረፍቲ ቀጸለ። እታ ከርከስ ዝሓደረት ናይ ክፍለ ሰራዊት 85 ሓንቲ ቦጦሎኒ ንውሽጢ ክትሰግር ተሓበራ። ርፍድ ምስ በለ ኣብ ቦታ ውግእ በጽሐት። ህጁም ሰዓበ። ቀልጢፎም ከርከስ ሓዙ። ውግእ ኣብ ማእከል ኣኻውሕ ናይ ገዛእ ርእሱ መልክዕ ስልቲ እዩ ዝሕዝ። እወታውን ኣሉታውን ጽልዋ እውን ኣለዎ። ጽኑዕ ድፋዕ ካብ ደብዳብ ክኸውን ይኽእል፣ በንጻሩ ድማ እቲ ምስ ኣኻውሕ ተራጺሙ ዝፍጠር ፍንጭልጫል ተበታቲኑ ናብ ቦምባን ጥይትን ከም ስኩጆ ይቕየር። ነቶም ቦትኦም ገዲፎም ጽርግያ ዝሰገሩ ሰራዊት ኢትዮጵያ ቅልጡፍ ድፍዖም ምሓዝን ኣሰር ኣሰሮም ምስዓብን ናይ ግድን ነበረ። ነቲ ዕማም ብግቡእ ንምስላጥ ድማ ፍጥነት ሓተተ። ማዕረ እቲ ቅልጣፈን ህጹጽነትን ዝምጠን ዳግመ ምውዳብ ተኻየደ። ይኹን እምበር፣ ነቲ ሃዋሁ ዝቕይር ካልእ ኩነት ተፈጥረ። እዚኣ ብቕድሚ ከሎና ከኣ ኣብ ዓወት በጺሕና ከሎና፣ ብሓቅስ ዋላ ሓንቲ ጸላእሲ ኣብዚ ትክክል ኣይነበረን። ታንክታት ገይርዋ። ካብዚኣ ምስ ተፅበናየን ዋላ ሓንቲ ርሑቕ እየን ከይደን ነይረን። ልክዕ ዳርጋ እንዳተዋዳደብና በቲ ድሕሪት ክንወዳደብ እንዳጀመርና በዚኣ ክንከይድ እያ ተነጊራትና ነይራ። በዚኣ ወሪድና ንፅርግያ ክንቆርፅ እንዳተዋዳደብና ከለና ኣብዚኣ ዝነበሩ ብፆት ናባና ክወርዱ እንዳተፀበናዮም እታ ሞርታር ኣብዚኣ ዓሊባ ማለት እዩ። ኣነ ሽዑ ፍንትት ኢለ ብኢታ ስለ ዝነበርኩ ኦልሬዲ ካብዚ መስዋእቲ እዚ ወይ ካብቲ መውጋእቲ ድሒነ ማለት እዩ። ጽዑቕ ደብዳብ ሞርታራት እዩ ስዒቡ። እቲ ትንፋስ ዘይህብ ደብዳብ ኣብ ማእከል እቶም ብሓያል ፍጥነት ናብ ተረትር ዝደየቡ ተጋደልቲ ዓለበ። ኣብታ ቦታ ሓያለ ተጋደልቲ ወደቑ። ካብ ትጽቢት ወጻኢ ቁጽሪ ውግኣትን ስውኣትን ተጸብጸበ። እዚኣ ከለዉ ህይወቶም ዝሓለፉ ኣብዘን ተረተር እዚኣ ቀቢርናዮም። እቶም መውጋእቲ ጥራሕ እዩ ዘለዎም ብህይወት ኣለዉ ዝብልናዮም ከዓ ደሓር ከርእየኩም እየ። ኣብዛ በዓቲ ትሕቴና ዘላ ንእሽቶ ታኻስ ኣብኣ ከም መዕቆቢ ወሲድና ኣብኣ ኣኪብናዮም ማለት እዩ። ሕጂ እዚኢታት ኩሉ እቲ ታሪክ ነዚ መስል ነይሩ። ኣብዚ ካብ ዝወደቑ በዓል ሓምድ፣ በዓል ወዲ ፖሊስ፣ በዓል ወዲ ዕቋር፣ በዓል ኣዜብ፣ በዓል ሓሊማ፣ በዓል መሓመድ ኩሎም ኣብዚ ወዲቖም። ኣብዚታት ዝብሎም እዚኦም ካብቶም ኣስማቶም ዝዘከርክዎም እዮም። ዘይዘከርክዎም ከማን ብዙሓት ኣለዉ። ወተሃደራዊ ባህሊ ህዝባዊ ግንባር ዝሃነጾ ርእሰ ተኣማንነት ኣብ ምምልማል መሪሕነት ወሳኒ ግደ ነበሮ። ነፍሲ ወከፍ ተጋዳላይ ርእሱ ክኢሉ ክኸይድ እምብዛ ኣይጽገምን። ብውግእ ዝኽሰር ሓላፊ ንምትካእ ግዜ ዝወስድ ኣይነበረን። መራሒ ሓይሊ ብመውጋእቲ ይኹን ብመስዋእቲ ካብ ድፋዕ ምስ ዝወርድ ቀልጢፉ ይትካእ። ዓይነታት መስዋእቲ ብዙሕ እዩ። መግለጺታቱ ክፈላለ ይኽእል። ተጋዳሊት ኣዜብ ኣብታ ፍጻመ ዝትንክፋ ትዕዝብቲ ቦታታት ምትካእ ነበረ። ሓኪም ሓይሊ ንመድፍዕ ሓጂ ብሬን ተኪኡ ይዋጋእ፣ እናተዋግአ እውን ብኸቢድ ይውጋእ። እታ መስለካ እቲ ማህረምቲ ጥራሕ፣ እቲ ማህረምቲ ኣብ ነብሲ ሰብ ስለ ዝዓለበት ሞርታር ዳርጋ ሕጂ ንወዲ ዕቋር ክገልጾ ከለኹ ሲ፣ ወዲ ዕቋር ሲ ዘይተሰበረት ዓጽሚ፣ ዘይተሰበረት ኢድ፣ ዘይተሰበረት እግሪ ኣይነበረቶን። ኣብ ኣርባዕተ ሸነኽ፣ ኣብ ኣእጋሩ ጥራሕ ኣብ ኣርባዕተ ሸነኽ ተሰይሩ ነይሩ። ኣርባዕቲአን ኣእጋሩ ሲ ኣብ ሰለፉ፣ ኣብ ዳንጉኡ፣ ክልቲአን ዳንጉኡ፣ ክልቲአን ኣእዳዉ፣ ክሳዱ፣ ኣብዚኣ ዘላ ናይ ክሳዱ ክሳይ እዚኣቱ ልክዕ ተሰይራ፣ ኩሉ ነብሱ ተሰይሩ ነይሩ። ወዲ ፖሊስ፣ እንግድዕኡ ከምዚ በቃ፣ ከምዚ ብፋስ ጌርካ ዝሃረምካዮ ልክዕ ክወድቅ ከሎ ከማን ወዲ ፖሊስ እዚኣቱን እዚኣቱን ተላጊባ ወዲቑ ኣብዚኣ ዕጽፍ ኢሉ፣ እታ ብሬን ንድሕሪት ከምዚ ኣይኮነን ወዲቑ፣ ከምዚኣ እዩ ወዲቑ፣ ዕጽፍ ኢሉ ማለት ከምዚ ቁርጽ እየን ኣቢለንኦ። ሕጂ ከምዚ፣ ዕጽፍ እዚኢቶን እዚኢቶን ዝተላጊቡ በቃ። ሕጂ ገና ነታ ፍሬን ግን ኣይገደፋን ነይሩ። ኣብ ህይወተይ ትገርመኒ ነገር ንሳ ናይ ወዲ ፖሊስ ነታ ብሬንስ ኣይገደፋን። ሕዛ፣ ሕዛ፣ ሕዛ ብል፣ ነታ ብሬንስ ሕዛ ብል። እሱ እኮ እዩ ዝኸይድ ዘሎ። ኣታ ትኸይድ ኣለኻ ብሎ። ማለት ሕዛ ብል፣ ነታ ብሬን፣ ነታ ብሬን ሕዛ ብል፣ ነታ ብሬን። እታ ብሬንስ ይገደፋን ነይሩ። ኖርማል ወዲ ፖሊስ ሓይሊ፣ ሓኪም ሓይሊ እዩ ነይሩ። ሽዑ ናይ ሽዑ በዓልቲ ቤቱ ዝነበረት ገነት እዩ፣ ንገነት ሂቡ ሳንጥኡ፣ ገነትን ንሱን ኣብ ሓንቲ ሓይሊ ስለ ዝነበሩ፣ ሳንጥኡ ንገነት ሂቡ ብሬን ዓጢቑ እዩ ነዚ ኲናት ኣትይዎ ወዲ ፖሊስ። መድፋዓጂ ብሬናት ከም ዝብለካ ኣብቲ ኲናት መድፋዓጂ ብሬናት ኩሎም ተጓዲሎም ስለ ዝነበሩ መስዋእቲ ነይሩ መውጋእቲ። ናቶም ተኪኡ እዩ ብሬን ሒዙ እዩ ናብዚ ኲናት እዚ መፂኡ። መድፋዓጂ ብሬን እዩ ነይሩ ሓኪም ሓይሊ ሳንጣ ደርቢስ ሓኪም ሓይሊ ደርቢስ ብሬን ሒዙ እዩ ዝዋጋእ ነይሩ። ንፀላኢ ሓንጋ እንዳበለ ዋይ ሓንጋ ኣብቲ ክንበፅሕ ከለና ዝከረኒ ወዲ ፖሊስ ኣምሓራ ኣብዚ ስለ ዘትከላ እዚ ቤተክርስትያን ኢድ ብኢድ እዚ ከባቢ ቤተክርስትያን ሓያል ውግእ ንርኢ ነርና። ትስግር ከለና ንሕና ገና ናብዚ ህጁም ከይጀመርና። ሕጂ ህዋ፣ እዋ፣ ሓንጋስ ኣብ ቅድሚ ተጋዳላይ፣ ኣብ ቅድሜና ጠጠው ኢለን፣ ኣብ ቅድሚ ተጋዳላይ ሓንጋ እብል። ወዲ ፖሊስ ግደፍ ኢልዎ ወዲ ዘሞ። እዚ ሓንጋ ገለመለ ግደፍ ፈርሕ። ካብሬን ጽቡቅ ጌርካ ሓዛ፣ ያላ ተበገስ ጥራሕ ኢልዎ። እንታይ ሓንጋ? ሓንጋ ክገብራ ኢኻ ኢልዎ። ኣምሓራ ንዓይ ሓንጋ እንዳበለ እንዳፈከረ ኣብዚኣ ኣትዩ ማለት ሓርበኛ ከዓ የርኢ እምበር ኣይርእን እዩ። ሓሊፉ ሕዛ እንዳበለ ብሬን ከይገደፋ ሓሊፉ ነታ ብሬን ሒዝዋ ከሎ ሓሊፉ። እዚ ከባቢ እዚ ኣብ ዝኽርታት ኣዜብ በላይ ፍሉይ ጠብላሕታ ኣለዎ። ካብቲ ብዙሕ ውሑድ ዓይነትን ብዝሕን መስዋእቲ ብጾታ እዩ። ተጋዳላይ ዮሃንስ ወዲ ኣሃዱኣ እዩ። ስድርኡ ዘርኦም እንተብዝሐን ሰንሰለት ወለዶ እንተለቀበን ቀልጢፎም ኣመርዕዮሞ። ንሱ ግን ንበዓልቲ ቤቱን ካልኦት መዛንኡን ሒዙ ናብ ሜዳ ወጺኡ። ኣሰር ገነት ሓብቱ ስዒቡ። ገነት ብማንጁስ ትፍለጥ ዝነበረት ገዲም ተጋዳሊት ክፍለ ሰራዊት 85 እያ። ገነት ድማ መጻምድቲ ወዲ ፖሊስ ነበረት። ሰለስቲኦም ብሓባር ኣብ ግንባር ደቀምሓረ ኣተዉ። ዳግመ ምውድዳብ ተገይሩ ናብ ግንባር ምእታው ምስ ኮነ፣ ኣቐዲሞም 20 ዝኾኑ ተጋደልቲ በታ ኣብ ማእከሎም ዝወደቐት ቦምባ ወደቑ። ከቢድ መውጋእቲ ኣጋጠመ። ክብደት ናይቲ መውጋእቲ ብቐሊል ዝግለጽ ኣይኮነን። ድሕሪ እዚ ኩነት ጽርግያ ንምቑራጽ ምድላዋት ተገብረ። ጆን ሓዋይ ኢለካ ኣለኹ። ወዲ ፖሊስ ከኣ በዓል ቤታ ይገነት፣ መዛምዳ ይገነት። ሕጂ ሰለስቲኦም ኣብዛ ሓንቲ ግንባር ኣብ ሓንቲ ብርጌድ ብሓንሳብ ኣብታ ኲናት ኣትዮም ማለት እዩ። እታ 10 ናይ ቀትሪ ዕለት 19 ብሓንሳብ ኣትዮም። ጆን ምስቲ ሓይሊ ሓርነት መባእ ኮይኑ ኣቐዲሙ። ጆን ከም ዝተሰውአ ኩላህና ፈሊጥና ኣለና። ኣነን ወዲ ፖሊስን ብሬን ሒዝና ኣብታ ስግር ተሪፍና። ወዲ ዘሞን ኣንጀበን መጺኦም፣ ያላ ተበገሱ ኢሎምና። እዚ ተረተረ እዚ ሒዞሞ ብጾትና ማለት እዩ፣ ብረቱ ቋጻጺሮሞ፣ ያላ ተበገሱ ኢሎምና። ንሕና ኣርባዕተ ኢና ማለት እዩ። ካልኦት ኦፕሬተሮት እኒመርን በዓል ክስቶ ክብሎም ኣይክእልን እየ፣ ግን ኣንጀበን ወዲ ዘሞን ዘለውና እንዳጎየና በዚኣ መጺና ናብዚኣ በዓል ገነት ዝወደቓላ ኣብኣ ክንበጽሕ ከለና እዩ። ኣነ ወዲ ፖሊስ ኣብታ ታሕቲ ማይ ክሰቲ ይተርፍ፣ ዔላ ረኪብና ኣብታ ታሕቲ ማይ ኣላ። ወዲ ፖሊስ ኣብኣ ተርፍ፣ ኣነ ይድይብ ትኺለ። ደሓር ገነት ክትወድቕ፣ ኣነ ኣብታ ገነት ዝወደቐትላ የርክብ ማለት እዩ። ገነት መስዋእቲ ንእሽተይ ሓዋ ዮሃንስ ቀልጢፋ እያ ፈሊጣ። ምስቶም ንቕድሚት ሓኒኖም ዝሓለፉ ተጋደልቲ ኣምርሐት። ኣብ ፍጹም ስምዒት ኣትያ ነበረት። ምስ ካልኣይታ ዘካይድኦ ዝነበራ ውግእ ናይ ውግእ ጠባይ ኣይነበሮን። ኣብቲ ህሞት ተጋዳላይ ሰኣላይ ነቲ ኩነት እናሰነደ ነቲ ዝርእዮ ዝነበረ ትርኢት ምቕባል ኣበዮ። ዝእመን ኣይኮነን። ውረዳ በልወን ከም ዝበለ እያ ተዘንቱ ኣዜብ ጓል በላይ። ኣነ ይትርሳዓኒ እያ። ካብታ ጽርግያ፣ ብጽርግያ በዚኣ ክንመጽእ ከለና ከላሽን ኣብ ልዕሊ ሳንጣስ ከላሽን ሒዛ። ስምዒ እንዶ ኢለያ። እንታይ ኮንኪ ኣለኺ ኢለያ። እንታይ? ዋ። ሕማቕ ኣለኺ ኢለያ። ሱቕ በሊ። ሎሚ ዝተርፍ ዋላ ክተርፍ ኣይደልን እየ። ገለ ዓይነት ከምዚ ምሽ ኣለካ። በቃ ነምሓራስ ሕዝ ኣቢልካ ከምዚ ተሃንኣ ምውጻእ ዓይነት። ከምኡ ይስምዓ ነይሩ። በቃ ዘይንቡር ነገር ትገብር ነይራ። እዝከረና ኣነ። ንሳ ንዕቋንሲ ጠጠው ኢለን ኣብ ከውሒ ኮይነን ትኩሳ ነይረን። ኪዳነ ዝበሃል ጋዜጠኛ መጺኡ። ዋ፣ ሓሶት ትመስል እዩ፣ በጃኹም ዜና ኣውርዱለይ ኢሉና። ሓሶት ትመስል እዩ፣ እዚ ሓሶት እዩ፣ ኣነ ከምዚ ይስእልን እየ፣ ሓሶት እዩ፣ ኣውርድወን፣ ኣውርድወን፣ ኣንቲ ውረዳ በልወን፣ ሓሶት እዩ ኢሉና። እሞ ከምኡ እዩ ትኩስ ተጋዳላይ ኢለ ይኣርፋ ከይዱ ሓሊፉ። ንገነት ብድሕሪት ዘሎ ኣምሓራ እዩ ዝሃርማ። ንገነት፣ ንሪሻን ሰይቲ ወዲ ከረን፣ ንባዕላ ነታ ዝብለካ ዘለኹን ሓይሊ 21 እያ፣ ሕጽር ዝበለት መራሒት ጋንታ፣ ንሰለስቲኤን ይሃርመን። ካብ ኩለን ግን ገነት እያ ትህሰ። ምኽንያቱ ንኽልቲኤን ኢደን እዩ ዝሃርመን። ልዕሊ መዓንጣ እዩ ዝሃርም ነይሩ ኣምሓራይ። ንገነት ግን ጸጋማይ ኣፍ ልባ ሃርማ። ልክዕ ከምዚ ኢላ ንድሕሪ ጸድፊ እንድዩ፣ ብኸምዚ፣ ከምዚ ኢላ ጠጠው ኢላ ኮላ በዚ ኢታ እዩ ዝሃርማ። ንኹለን ጸጋማይ ኢደን እንድዩ፣ የማናይ ኢደን ከምዚ ኣብዚ ኢታተን እዩ ዝሃርመን ንኹለን። ገነት ግን ኣፍ ልባ ስለ ዝሃርማ ብኣፍ ልባ ትወድቕ። ወዲ ፖሊስ ካብቶም ቀዲሞም ዝነበሩ ማይ ክመልእ ተሪፉ ነበረ። ኣዜብ እውን ቅድሚኡ ነበረት። ድሮ ገነት ኣፍ ልባ ተሃሪማ ወዲቓ ነበረት። ኣዜብ ኩነታታ ፈለጠት። ካብቲ ቦታ ኣልያ ኩነታታ እናተዓዘበት፣ ወዲ ፖሊስ ካብ ድሕሪት ናብ ቅድሚት ኣምርሐ። ብቐጥታ እውን ንበዓልቲ ቃል ኪዳኑ ርከባ። ድሮ ዓይና ገልቢጣ ጸንሐቶ። ሽዑ ኣነ ኣልዕል ኣቢለ ናብዚ ከጸግዓ ከለኹ፣ ወዲ ፖሊስ ከኣ መጺኡ ኣካል ሪኣ። ወዲ ፖሊስ ከኣ ብሬን ተሰኪሙ ናብዚኣ ክዓርፍ እንዳደየበ ከሎ ርእይ የብላ። እዋይ የለው ከይዳ ድያ ብለኒ። ከይዳ፣ ከይዳ፣ ከይዳ ጥራሕ እዩ ዝብል። ምጽእ ኢሉ ከምዚኣ ገይሩ እዚኣ ጣስዕም ኣቢልዋ ሕልፍ ኢሉ ከይዱ። ኣላ ኢለዮ። ግን ዓይና ገልቢጣ ስውእቲ እያ ትመስል ነይራ። ዋላ ሓንቲ ማለት ዋላ ኣነ ከማን ሓስየ እምበር ዘላ ኣይመሰለንን። ብርግጽ ተሰዊኣ ጥራሕ ኢለ። ወዲ ፖሊስ ይኹን ካልኦት ብጾቶም ንትንፋስ ገነት ቀቢጾሞ ነበሩ። መቕበሪ ሓደ ቦታ ኣዳለዉላ። ወዲ ፖሊስ ተሃሪሙ ኣብ ስግራ ወደቐ። ብጾቱ ኣልዒሎም ኣብቲ መዛምድቱ ዝነበረቶ ቦታ ኣብጽሕዎ። ጎኒ ንጎኒ እውን ክቐብርዎ ኣዳለውዎ። እታ ተቐቢጻ ትንፋስ ውሒጣ ዝነበረት ተጋዳሊት ገነት ካብ ዕውለት ተበራበረት። ኣብ ጎና ድማ ወዲ ፖሊስ ተሰዊኡ ተዓዘበቶ። ብኣንጻሩ ማለት እዩ፣ ወዲ ፖሊስ ከኣ ኣብዚኣ ተሃሪሙ፣ ካብዚኣ ባዕልና ኣልዒልናዮ፣ ናብቲኣ ኣብጺሕናዮ ማለት እዩ። ሕጂ ኣነ ኣብቲ ላዕሊ ቅምጥ ኣቢለዮ፣ ምጽእ ኢሎም በዓል እዚ መሓመድ ዝብለካ በቲ ዝነበረ መድፍዓ ጅብሪል በዓል ንሱ ኣምጽእ ኣቢሎም ኣብታ ማዕረ ገነት፣ ኣብታ ማዕረ ገነት ከርእየካ እያ እታ ቦታ፣ ኣብታ ማዕረ ገነት ኣቐምጥ ኣቢሎማ። ሕጂ ገነትን ወዲ ፖሊስን ብሓንሳብ ኮይኖም ማዕረ ማዕረ። ተነጺፎም። ብሓንሳብ ተነጺፎም ኣብኡ። ኦረዲ ወዲ ፖሊስ ሕጂ ንሱ ከም ዝተሰወአት እዩ ርእይዋ ከይዱ ዘሎ። እዚ ንዓይ ቅሳነት ከሊእኒ። በቃ እዚኣስ ንመን ክነግሮ እየ ዝብል ነይረ። ንመን ክነግሮ እየ? በቃ ዝነግሮ ሰብ ይጨንቀኒ ነይሩ። ሕጂ መን እዩ ዝጽሕፈለይ እዛ ታሪኽ እዚኣ ዝብል ነይረ። ወዲ ፖሊስ ገነት ከም ዝተሰወአት ርእይዋ ከይዱ ናብዛ ድፋዕ ደይቡ ተሰዊኡ። እሱ ተሰዊኡ፣ ገነት ከኣ ብኣካል ንወዲ ፖሊስ ክስዋእ ከሎ ተበራቢራ ሪኣቶ። እታ ካብ ቅባጸት ትንፋስ ሰኺዓ ዝተበራበረት ተጋዳሊት ገነት፣ ብሓገዝ ቀዳማይ ረድኤት ካብታ ዝወደቐታ ቦታ ተላዒላ ንዝሓሸ ሕክምና ተበገሰት። ነቲ ኩነታት ግን ክትጻወሮ ትኽእል ኣይነበረትን። ዝሓሸ ሕክምና ክትረኽበሉ ኣብ ትኽእል ቦታ ዓዲ ባዕከል በጺሓ። እንተኾነ ኣብ ሕክምና ክትጸንሕ ኣይመረጸትን። ገና ሙሉእ ብሙሉእ ደማ ከይተዓግተ ዓውደ ኢንፊዥን በቲኻ። ገነት ነቲ መስዋእቲ ኣይተጻወረቶን ብርግጽ። ዋላ ኣልዒልና ንውሰዳ፣ ዋላ ገለ ፋኒናያ ሽዑ ኦኬ ነይሮም ከምዚ ዝሕግዙና፣ ውግኣት ዝስከሙልና ገለ ሰዲድናያ ዓዲ ባዕከል በጺሓ። ኣነ ኩነታት ኣከታተል ነይረ፣ ብሓቂ ሓትት ነይረ። በዓል ሰይቲ ወዲ ኣስመራ ገለ መለ ዝበሃላ ወሲደንኣ ሽቴንከ ኣብ ዓዲ ባዕከል ኢንፊዥን ተኺሎምላ ከለዉ ኣይተጻወረቶን። ጆን ከይዱ፣ ወዲ ፖሊስ ከይዱ፣ ገነት ከዓ ኢንፊዥን ስሒባ ተሰዊኣ። ኢንፊዥን። ገነት ሃለዋታ ኣጥፊኣ ዓይና ገልቢጣ ተሰዊኣ ዝነበረትሲ ተባራቢራስ ንመስዋእቲ ወዲ ፖሊስ ሪኣቶ። ኣብዚኣ እታ ሰብኣይ። እዚ ፍጻመ እዚ ካልእ ዛንታ እዩ ዝወልድ። ተጋዳሊት ኣዜብ ኣብዚ ቦታ ካልእ ኣገራሚ ዛንታ እያ ትትርኽ። ኣብዚ ቦታ እዚ ዝኽሪ ናይ ሓንቲ ብጸይቲ ኣለዋ። ዛንታ መስዋእቲ፣ ዛንታ ብርቂ ፍጻሜ፣ ፍጻሜ ኣብ ድሮ ናጽነት። ተተብርሃን ይስሐቅ ዮሃንስ መሓዛያ ኩሉ ብርጌድና በጦሎና ፈልጣ ማለት እዩ። ሕጂ ንበጦሎኒ ሰለስተ ተቐይራ ስለ ዝነበረት ናብዚ ኲናት እንዳመጻና ከለና ኣብዚ ናይ ዓዲ ባዕከል ምስ ወዓልና፣ ቱርባ ናይ ዓዲ ባዕከል ምስ ወዓልና፣ ካብ ዕለት 18 ኣብዚ ናይ ማይሓ ማለት። ናይ ዓዲ ባዕከል፣ ካብ ማይሓ ንዓዲ ባዕከል መጺና ኢና ውዒልና። ያ፣ ማይሓ ዕለት 17 ውዒልና፣ 18 ዓዲ ባዕከል ኢና ውዒልና። ሕጂ ኣብኣ መጺኣትና 18 ምሸት ንድፋዕ፣ ገና ድፋዕና ክንሕዝ እንዳተበገስና ከለና ማለት እዩ። ጋንታና ከኣ እክብ ኢላ ጸኒሓ። ጋንታና ኢላቶም፣ ኣነ ሰላም ክብሎም፣ ዋእ፣ በየ ለተብርሃን፣ ለተብርሃን ኢሎማ፣ ምኽንያቱ ሽዑ ካብ ጥራሕ ተኸይዳ። እዋ፣ መጽየ ሰላም ክብለኩም። ዋላ ሓደ ካብ ጋንታና ኣይመጸን ደድሕረይ እንዳ ሰለስተ። ሕጂ ሰላም ክብለኩም መጽየ፣ ሰላም ክብለኩም ዘይኮንኩ ከኣ ጋንታና ክፋነወኩም እየ ኢላቶም። ዋ፣ ንምንታይ ደኣ ከምኡ ኢልኪ? ሓድሽ ሓመድን ሓድሽ ክዳንን መኻይድና ስለ ዝኾነ ኢላትና። ወዲ ብሩ ሽዑ ምስኣ ተሰዊኡ፣ ንሕና ከይንስዋእን ማለት ክዲኹ ኢልዋ። ኖ፣ ኖ፣ ክትስውኡ ኢኹም፣ ግን ናተይ ርግጸኛ እዩ። ጥራሕ ሸውዓተ ጥይት ተኩሱለይ ኢላትና። ኔሎ ከኣ ኣጸናንዕዋ ወዲ ብሩ፣ ሚካኤለ ኣጸናንዕዋ ኢላትና። በቃ ተሲኣ ከይዳ፣ ኣነ ኣፋንየያ፣ ተመሊሰ ናብ ኣሃደይ ማለት እዩ። ልክዕ ከምታ ዝበለታ፣ ኣብታ ቀዳመይቲ ድፋዕ፣ እታ ከናድኤን ስግር ኢላ፣ ተብርሃን ወዲቓ ጸኒሓትኒ። ክኣምኖ ኣይከኣልኩን ማለትሲ፣ ብጾትና ክስዋእ ኢሎም ምስውኡ ከምኡ ኣጋጣሚታት ሰምዕ ነይረ። ብመጀመርያ ግን ኣብ ለተብርሃን ይስሐቅ ሪኤ ክስዋእ እዩ። ጽባሕ ሓድሽ ሓመድ እምበር ሓድሽ ክዳን ኣይኮንኩን ዝለብስ ኢላትና፣ ሓድሽ ሓመድ ከኣ ለቢሳ ማለት እዩ። ለተብርሃን ኣብዛ ትረኣየኩም ዘላ ደቦ ቆቦቓ ንእሽተይ ኩጀት ጽጉር ዝበለት ብታሕቲ እያ ዘላታ፣ ንሸነኽ፣ ንድሕሪ ኣሸነኽ እያ ትወድቕ። ኣብኣ እያ ትወድቕ። ካብተን ጎልጎል ውድቕ ኣቢላ ኣብኣ እያ ትወድቕ። ኣነን ሃብቶም መለኪናን ከኣ ንረኽባ። ብርግጽ ሳንጣ ኣብ መተርኣሳ ጸንሓና። ኣብታ መተርኣሳ ከኣኒ ብመስዋእትና ከይትተዓናቐፉ፣ ደምና ከም ቆጽሊ ኣጉላዕልዕዎን ቀጽልዎን። ጸላኢ ከኣ ክሰዓር እዩ። ዓወት ንሓፋሽ ትብል ነይራታ። ሽዑ ሃብቶም መለኪና ሓኪም ስለ ዝነበረ ኦልሬዲ እታ ሳንጣኣ ወሲድዋ ማለት እዩ። ንሕና ከዓ ንዓኣ ኣድቢናያ። ሓደ መራሒ ጋንታ ከዓ ናይ እንዳ ሰለስተ ምስኣ ነይሩ እታ ጥቓ ስዉእ። ንዕኦም ቀቢርናዮ። ንሕና ናብ ኣሃዱና ተሓዊስና። ብድሕሪኡ ወይ ኣእምሮይ ኣይቀሰነን። ንኹሎም ዓቕሚ ረኺበ ክዛምየሎም፣ ክደርፈሎም፣ ክገልጾም፣ ዋላ እቶም ባህሊ ዝነበሩ ምሳይ፣ ዋላ እቶም ዘይነበሩ፣ ኩሎም ኣብዚ ተሰዊኡ፣ ኩሉ ሰብ ከም ትፈልጦ ባህሊ ሓይልታት፣ ባህሊ ትጸንሕ፣ ትኸይድ ሓይልታት ትስዋእ። ክገልጾም ኣይከኣልኩን፣ ግን ንለተብርሃን ብዓቕመይ ኢለስ ሽዑ ዜማን ግጥምን ኣዳልየ ባዕለይ። በቃ ኣብቲ ዕሙር ጓይላ ጉዕዞ ሓርነት ዝተፈልየትኒ ንዘንተ እለት ኢለ ደሪፈላ ማለት እዩ። ቁሩብ ናይ ኣእምሮ ቅሳነት ተሰሚዑኒ። ኣብቲ ዕሙር ጓይላ ጉዕዞ ሓርነት ዝተፈልየትኒ ንዘንተ እለት። ዓይነይ ተሳኢሉ መልክዕ ናይ ገጻ፣ ኣእምሮይ ዝኹሕኩሕ ድምጺ ቃላታ። ዝኾነ ግን ኣብኣ ገዲፈያ። እታ ዕድለኛ ዝኾንኩላ ግን ሸውዓተ ጥይት ተኩሱለይ ጥራሕ ኢላትና፣ ሸውዓተ ጥይት ኣነ ብልዕሊኣ ተኩሰ እየ። ድሕሪ ናይ ኣስታት ርብዒ ዘመን፣ እቲ ኣብ ቦታ ታሪኽ ዝተረኽበ ብርቂ ፍጻሜ ተራ ዓጽሚ ኣይኮነን። እቲ በግራብ ተሰሊሙ ዘሎ ከባቢ ብደምን ኣዕጽምትን ጀጋኑ ዝተተኽለን ዝለምለመን እዩ። ዝያዳ ትርጉም ዘውህቦ ሓቂ ድማ፣ ሕብረተሰብ ኤርትራ ኣብ ልዕሊ ሰማእታቱ ዘለዎ ክብሪ ዕዙዝ ብምዃኑ እዩ። ምስ ህልውናን ቀጻልነት መንነትን ክብረትን ስለ ዘተኣሳስሮ ድማ፣ ዕምቆቱ ዝያዳ ይውሽጥ። ኣብ ቦታ ጀጋኑ ምብጻሕ፣ ታሪኾም ምግንጻልን ናብ ወለዶ ከም ትውፊት ምስግጋርን ዝያዳ ሓይልን ሓበንን ይፈጥር። ነታ ሓንሳብ ተሰቒላ ኩሉ ግዜ ከተንበልብል እትነብር ሰንደቕ ስለ ዝሓለፉ፣ ኣብ ልቢ ነፍሲ ወከፍ ዜጋ ናይ ሓበን ሓወልቲ ተኺሎም ክነብሩ እዮም። ኣብ ነፍሲ ወከፍ ስድሪ መሬት፣ ኣብ ነፍሲ ወከፍ ስድራ ቤት ሕብረተሰብ ኤርትራ ተገንጺሉ ዘይውዳእ ንስለ ሃገር በጃ ናይ ዝሓለፈ ብርቂ ታሪኽ ኣሎ። እዚ ተበጃውነት እዚ ከም ረቂቕ ሓይሊ ኣብ ስጥመትን ውህደትን ዜጋታት ልዑል ግደ ይጻወት። እዚ መዝሙር ሓቂ እዩ ንትርግታ ህዝቢ ኤርትራ ዘድምቖን ዘዕምቖን። ኣብቲ ዕሙር ጓይላ ጉዕዞ ሓርነት ዝተፈልየትኒ ንዘንተ እለት። ነጊርክኒ።